ለዚች ምድር ወደብ እሰጣለሁ ይለኛል። ብዙ መርከቦች አሉ። የኢትዮጵያ ባንዲራ ያለባቸው መርከቦች፣ ትልልቅ መርከቦች አሉ። ከኢትዮጵያ ይዘው የሚሄዱ ወደ ኢትዮጵያ ይዘው የሚገቡ ብዙ ኤክስፖርት ሲደረግ አለ። በጣም የምትባረክ ምድር ውስጥ ነው እየኖራችሁ ያላችሁ። እግዚአብሔር እያያት ያለ ምድር ላይ ነው እየኖራችሁ ያላችሁ። የተገደበ የደም ጎርፍ አለ። ኢትዮጵያ كحتمومو أبزك السنواتنا دكتور بروفيسور فارمر بزعوات أي بحري تايكتولي تدول يقرمك مجمّر أكسن حتى الخزاب ودايت أيلا ودائل نحنا واقع أي شنقرت مكوت صار لأذينا سنوات همين لأينا بزعوات أي بحر مكوت صار نحسن إذي the ox is born تايمالك انت قايل بقرا ولدها معلش how many times days come to me يقول اوجله على سن ان هذا تاكلك هذا ليه اما وجع من الدلي سلالينا هم حساب لمنتاي اباي قد نام مننا لمنتاي سو بربر وسيهرا قيح لي نقرا قيح بحر اندي تدلينا قيح لي نقرا خواني مني قيح شنقرتن باي قيح بحر يا قدايناي إلا أنا يا قيح شنقرتي هنا يوزحني ختميتي كاي هل سمعوا لكم قدم قيح شنقرتي كود خطفت لك أيلا وكنيرو هذا جانا كودم كنت قصد لك أيلا وكله سلام تخطاتلتنا الشانل كما يكنيكم كما يتخونوا السنة كتكونوا نايوترو من نيوتيوم كم وترو عبزوان زي أزيو أقداسي معبالي إنا غنري أب زوبا قرن أفريقيا بعبيو دما أب هاجر إثيوبيا كم معلتنا معلتي نكت ريبورت ناخد قبره زبزح زينا يزقبر زولا كاف ساعتنا في ساعات يحدش نزع فيديو ودم سبل كاكل تسلسته دارجا بريكنج نيوز كونز غل إيفنت سيزا زفت أمزلو زدما نبي جزء خيزر لازا هاجر نمجمعتا شجاري بتمسا سالك قرن أفريقيا بمليو أب السودان انتخونه كم معبالي تاتلو كل زياتهم دما بتخكل نيرترا خصلو زخلو ويكا بقعت انت ديس اليوم بتزاواري صلوا ابي ارترا زلوم نطفاتنا نرزلنا سلازي كم تريو زلوهم غدانا يك بحري اي غدفون جن كاب كاي بحري زغددن زخفن ابتي زوباتي كم معلتنا معلتي ان زنبي زخي زلو مبارب ذا فيديو زي انت كنرينا كم تريو زلوهم زوم كلته برايم مينستر ابي نتي مينستر ناي سلام ناي تهاجر ناي اثيوبيا كاب سرحو سوغي قطراي كيكون نابسر بيت يتيولو نمينستر ناي سلام أوجت حماس زل هاجر مجمريها تزحزن كفالوسيو لاستك سجوج زغيل أبزك نتاتزي منيستر ناي سلامين هيرو مجمريها سجوج زلجن منيستر ناي سلام سلازي أبي نتي ناي سلام تشلامي سلمات ناي نوبل دوسده نمنيستر سلام سجوج زللي زين تايتوي كما يو انتي سلازي بلايو حج خنتاي لهم يمكسي سمو زلو نبي جوزي خيدا لزك نتات كنرينا بتحدو وجن كم كنرينا كتبانا إثيوبيا كابتا زنبرتا مالي ديدلاين سوني على 10 خلته ديدلاين نايتي ديفولت زخونوا لي تباهلين يرو وتصيتنا تنتاي كوينو لو ما كنرينا بمقطع اب غدانا السودان امريكا تري مغلصو يالا بخميك صلواخل زكوناتات زدما نابيك خيدخل كنرينا بتمساسالي ابي غاد دغات مكوناتاتون كنرينا سلازي غداينا يرترا دما بتمساسال نزي نارانايو زو غونو نارانايو كيدينا بليز لايك جبرو سبورت جبرو بزح حبريتا زلوا صعق حبريتا زلوا فيديو ياخذكون بحاجه خنكلتلينا مجمريا بز زينا زلو نجمر واتس هابينج ان اثيوبيا ትሩ ጠቅላይ ሚኒስትር አብይን በሰው ደም የሚጫወቱ አረመኔ ናቸው አሉ። ጠቅላይ ሚኒስትሩ ከስራ ያሰናበቷቸው የሰላም ሚኒስትር ዴታው አቶ ታዬ ደንዳም ከኢትዮ ፎረም ጋር ቆይታ አድርገዋል። ሰሞኑን በግል ፌስቡክ ገጻቸውና በተለያዩ የመገናኛ ብዙሃን የመንግስታቸውን ጥፋቶችና ፈናዎች ሲናገሩ የተደመጡት አቶ ታዬ ደንዳም አሁን ከሰላም ሚኒስትር ዴታ زيدنا زي تمالي كباب ساعة 4-5 بيلي وتيو دارجان السوشيال ميديا بكل مدى ريبورت زخونه ايفنت نيرو ستيل ببزح وجن ريبورت زخون زلو تلطيفنا مع بلا زخي زليو ازتري وزلو منستر ناي سلام تولادي ناي اوروميو سلازي قبل الامحرة زغبر زنبره ناي سلطان بسكو غدين قلملن كومودما
عقد ما في سلطان كما تقول أبي أبتولت أرومز جبرز نبرة بحيرنا تولت ناي تجري تغير زنبرة أبزوان زد ما بمحرز له تجمتير ناب أرومو بمملاسو دما تكونتات نبز بأسه كونتات كم زوج زولين نردلنا انتهي سلز بالي يجن إذا سبزي بخميو أكم زمدرك بتأكيلو أبي بيسون انترفيو غيرنيرو سلازي كونتات ناتو نشتيك مملاسنا قال لك أبتزربون اسمع ميمي فلي قايل ኢትዮጵያን ለማዳከም የሚፈልግ ኃይል ሁለቱን ህዝቦች መከፋፈል መለያየቱ ያው ትልቁ ስራው ነው የሚሆነው ማለት ነው። ስለዚህ አማራንና ኦሮሞን ማጋጨት በሁለቱ መካከል ክፍፍል መፍጠር በሁለቱ መካከል ችግሮች አልነበሩም ማለት አይደለም። ወንድምና ወንድም መሐልም ችግር ይኖራል በማንኛውም ጊዜ ግን ያ ነገር በፖለቲካ ኤሊት ደረጃ የነበረ ነው እንጂ ህዝብ ለህዝብ ምንም ችግር የለውም። በፊትም ችግር አልነበረውም፣ ዛሬም ችግር የለውም፣ ወደፊትም ችግር እንታይ ዝብል ዘሎ እዚ ድማ ብተደጋጋሚ ኢትዮጵያውያን ብተደጋጋሚ ዝገልጽዎ ዘሎ ቃል እዩ ንኢትዮጵያን ምፍራስ አቢ ባዕሉ ነዛ ዝብላ ዘሎ ብትክክል አቢ ክዛረባ ከሎ ኣብ ዝሓለፈ ቪድዮ ምፅልኩም ነይረ ወዲድ ይሰይ ምናልባት ከም መዘኻኸሪ ክኾነና እዚያ ዝብላ ዘሎ ካብ ርእሱ ምፅኡ ዝዛረባ ዘሎ ከም ዘይኮነት እንታይ ደኣ بتدقاقامي أبي بعلو زقبرو زلون نبزحات سبات نبزحات إثيوبياويان زسنبدا كونتات مخانو دما كل سب كردو زلوي سلازي نيثيوبيا كدا خمس دال سب انتي قبر زلو نهزبي أنصار هزبي هاجر أوروما أنصار أمحرا أوروما نحات حدو أمحرا نحات حدو نشتي كباف نسمعيو وانت هنقطع منا أوست عون ياللون بقرا يمنور ان إثيوبيا لماسنات فلاقود ለማፍረስ የተመረጡ አካባቢዎች አሉ። አንደኛው ኦሮሞና አማራን በተቻለው አጋጣሚ ማፋጀት የተመረጡ አካባቢዎች። ሁለተኛው አማራን ራሱ እርስ በርስ ማፋጀት ነው። ሶስተኛው ኦሮሞን ራሱ እርስ በርስ ማፋጀት ነው። አራተኛው አፋርና ሶማሌን ማፋጀት ነው። ስድስተኛ ቤኒሻንጉልን ከኦሮሚያም ከአማራም ጋር እንዲሁ ማፋጀት ነው። ወላ ሓንቲ ፍሉይነት እታ እዚ ሚኒስተር ዝብላ ዝነበረ ችግር የለውም ወላ ሓንቲ ፍሉይነት የብላ እንታይ ዝብል ዘሎ አቢ በትክክል ነታ ሃገር ከብርስ ኢሉ ዓጢቁ ቆሪጹ ተበጊሱ ዘሎ ሓይሊ እዩ በተደጋጋሚ ድማ ኣብ ቴሌቪዥን ከምኡ ኢሉ ይኸሶ ስለ ዝነበረ አቢ ነዚ ኩነታት እዚ ክጫወሮ ስለ ዘይክል ነቲ ጉድናቱ በትክክል ኣብ ቅድሚ ህዝቢ ኣምፅኡ ዘውፅኦን بتدقاقام دما زك على حنسب سلزخونه نيجزي حتى ينبرك عليه كم زخل فلوتي نيرو بتمساسالي ناي أبي استراتيجي أبزون كم زبالو نخلهم تومزبي نوروما حتى حدهم كم زبالعو سلازي إذا أوروما ينجي سلازي أب منتايك خصيص ولو مست أونيك شناز بحالزلو مسو خينو أبجزو أصوار صنعي هو شقاوقت أبز خمسة كالكون شقاوقت صنعي لابتوبات صنعي بانديران أوروما صنعي هو قلما ليلهم نعوس اللي تاتوت يمالو أبتحت قيد دمايت يمالو إذا سبزجن نشتي انترفيو غيرنيرس كان اسمعيو مغنياتو استفل عليه حبريتا لاني بحد وقن تراي تمرحنا خن كيس لزيد اللقيه لو أجر كويتا نو مينورن بمنساتو ምንድን ነው የተሰማውት? በጣም ደስ ያለኝ ምክንያቱም ይሄ ስርዓት ወደ መስመር እንዲመለስ ሀገርን ከውድቀት በተደጋጋሚ አቢቢስ ውን ብንጹር ከም ዝገደፎ እንታይ ኢሉ ምዝዮም ቻነል ኢትዮፎርም ኣብ ቴሌፎን ከም ተራኸበና ንርኢ ዘለና አቢቢስ ኣብ ኢንተርቪው ኣብ ዝገበሮ ግን በአማርኛ ገይሩ ስለዚ እንታይ ኢሉ ኣብ ግዜ ኩናት ናይ ትግራይ ዘየድሊ ኩናት ናይ ትግራይ ክድግፎ ከለኹ የጣቅዓለይን ይፈትወንን ነይሩ ኩሎም ውን ይድግፉን ነይሮም ኣብ ካልእ ክድግፎ ከለኹ ውን የመስግነን ነይሩ ኤግዛክትሊ ኣብቲ ጌጋ ዘየድሊ ውግእ እዩ ጠጠው ኣብሎ ክብሎም ዝጀመርኩ ግን ካብ ስልጣን ወሲድኒ ገበን እንተለኒ ኣብ ቤት ፍርዲ ይኽሰሰኒ ብምባል ብቁልዑ ተዛሪቡ ኣቐዲሙ ድማ ተዛሪቡ ስለምንታይ ክንዲ ዝደም ይፋሰስ ኣሎ ብፍላይ ድማ እቲ ስምምዕ ሰላም ኣብ ዳርኤ ሰላም ዝተኻየደ ኣብ መንጎ ናይ ኦሮሞ ዕጡቃት ጉጅለ መንግስትን ብተደጋጋሚ ወላ ብብዙሓት ምንጭታት ከም ዝተረጋገፀ እቲ መንግስቲ ናይ ኣቢ ወይ ከዓ ስርዓት ናይ ኣቢ ዘላቂ ሰላም ክገብር ከም ዘይደሊ እንታይ ደኣ ነቶም መርሕነት ናይ ኦነግ ወሲዱ ስልጣን ክንበኩም ኢና ግደፍዎ ተቃልሲ ጥራይ ኢልዎም ስለዚ ንጉዳይ ፖለቲካዊ ሕቶ ናይ ኦሮሞ ዝኸውን ዘላቂ መፍትሒ ከተምፃይ ትኽእል ኢኻ ስለ ዝተባሃለ ድማ ናይ ክልተ ሰሙን ዝወሰደ ለውጢ ክመፃ ኣይከኣለን
ማይ ካሜሩን ኣብቲ ናይ ኮንግሬሽናል ሂሪንግ ተሓቲቱ ክምልስ ከሎ ከም ዝበሎ እቶም መራሕቲ ድልውነት ስለ ዘይብሎም እዮም ክብል ከሎ ናይ ዓቢ ድልውነት ከም ዘየለ ንኸጉልሕ ኢሉ እምበር ነቶም ሓደ ወገን እንታይ ክገብር ክእል ወይ እንታይ ኣንጻሮም ክዛረብ ክእል ርጉፅ ነይሩ ስለዚ ናይ ዓቢ ድልውነት ከም ዘየለ ነቶም መራሕቲ ኣብ ስልጣን ክእቱ እምበር ምስ ኦሮሞ ነቲ ቃልሲ ናይ ኦሮሞ ዘላቒ ፍታሕ ነቲ ህዝቢ ኦሮሞ ፖለቲካዊ ዘላቒ ፍታሕ ክገብረሎም ከም ዘይደልን ድልውነት ከም ዘይብሉን እዩ ዝረጋገፅ ተመሳሳሊ ኣብ ናይ ትግራይ ክመፅእ ከሎ እውን ተገዲዱ ዝኣተዎ እገዳ ክወርደካ ስለ ዝተባህለ እዩ ገይርዎ እምበር ከጥፍኦም ጥራይ ዘል ነይሩ ስለዚ there is only one voice ኣብ ርእሱ እዚ ሰብ እዚ ሓንቲ ድምፂ እያ ዘላ ኣብ ርእሲ ኣቢ እሳ ድማ ነቲ ሰብ በንቁርካ ክጣልዮ ኣለካ ቀቲልካ ክጣልዮ ኣለካ ድሕሪኡ ናብ ስልጣን ክትመፅእ ኣለካ ዝብል ኣረዳድኣ እዩ ዘሎ ኣብ ርእሲ እዚ ሰብ እዚ ስለዚ እዚኣ ከዓ ትክክለኛ ኣረዳድኣን ትክክለኛ ኣካይዳን ኣይኮነን so it is what it is ከም ዘለዎ ኢና ሪፖርት ክንገብሮ ከም ንሪኦ ዘለና ግን እዚ ሚኒስተር ሕጂ እውን እንተኾነ ብሕማቅ ክኣስርዎ ከም ዝኽእሉን ኣብ ታሪኹ ድማ እዚ ሚኒስተር እዚ ካብ ቀዳማይ ዲግሪ ናይ ሕጊ ኣብ ኣዲስ ኣበባ ዩኒቨርሲቲ ንክውድእ ካብ ኣብ 17 ዓመት ወሲድሉ ስለምንታይ እስኪ ብተደጋጋሚ ብመራሕቲ ናይ ህወሓት ይወደግ ማለት እዩ ኣብ ኢትዮጵያ መራሕነት ከለው ኩሉ ግዜ ናቶም ተቃዋሚ ተባሂሉ ክንደይ ግዜ እስር ቤት ዝኣተወ እዩ 6 ዓመት 2 ዓመት ኢቨን ሓንቲ ግዜ ግራጁዌሽን ናቱ ክምረቕ 3 መዓልቲ ተሪፍዎ ከሎ ወሲዶምን 10 ዓመት ተፈሪዱ ምስ ዕጡቃት ጉጅለ ናይ ኦሮሞ ርክብ ኣለካ ተባሂሉ ስለዚ ብብዙሕ ብፖለቲካ ዝተኸላበተ ፐርሰናሊቲ ወይ ከዓ ፖለቲከኛ ኢና ንርኢ ዘለና ሕጂ እውን ልክ ከምቲ ዝሓለፈ ዕጫ ኣቢ ምስ ህወሓት ርክብ ኣለዎ ገለ ክበሃል ከሎ ኢት ሜክ ሰንስ ምክንያቱ ተመሊሱ ገለ ካብቶም ታርጌት ዝገበሮም ተሎ ነምበር 1 እዚ እዩ ስለዚ ወሲዱ ሕጂ እውን ናብ እስር ቤት እትይዎ ኣሎ ናይ ብሓቂ ዘሕዝን እዩ ብዙሓት ሰባት ድማ ከምዚ ከጋጥም ከም ዝኽእል ይፈልጥ ነይሩ ብትብዓት ኣንጻር እቲ ኣቢ ዝኸዶ ዘሎ መንገዲ ዓብዪ ኢሉ ዝተዛረበን ካብ ስልጣን ዝወረደን ዝተኣሰረን ኮይኑ ኣሎ ካልኦት መራሕቲ ናይ ኣቢ ከንታይ ይብሉ ኣለዉ እስከ ዝሕዝን ኩነታት እዩ ናይቲ ሃገር ንስማዕ this is very very important እቲ ምዕባለ ናይ ኢትዮጵያ ፕሊዝ ላይክ ግበሩ ሰፖርት ግበሩ ነዚ ቻነል let's listen to this one now ተራው ለጦርነት እኮ እዚ ትሪእዎ ዘለኹም ፊልድ ማርሻል ወይ ከዓ ኣዛዚ ናይ ወታደራዊ እዚ ወይ ከዓ ሚኒስትር ምክልኻል ናይ ኢትዮጵያ ፊልድ ማርሻል ብርሃኑ ጁላ ዝበሃል እዩ እዚ እዚ መዓት ከዋኽብቲ ዘለዎን ፊልድ ማርሻልን እዩ እንታይ ፊልድ ማርሻል ተቐቢልዎ ነዚ ስልጣን እዚ ንህወሓት ስለ ዝሰዓረ ኣብ ናይ ሰሜን እዚ ናይ ሕጂ ዝነበረ ውግእ እዩ መብዛሕትኦም ካብ ክሳብ ሕጂ ዘይተዋሕጠሎም ኩነታት እዩ ኣብ ሰራዊት ናይ ኢትዮጵያ ኣብ ሰሜን ትግራይ ኣብ ውግእ ኣብ ዝተኻየደሉ ሃዲሙ ሳላ ኤርትራ እዮም ድሒኖም እምበር ንዓዲ ኣምሓራ እዮም እትዮሞም ነይሮም ኣዲስ ኣበባ ከኣትዉ ክእሉ ነይሮም ህወሓት እዩ ዝበሃል ዝነበረ ቲዲኤፍ ማለት እዩ ንዑ ስለ ዝሰዓረ ግን ፊልድ ማርሻል ዝለዓለ ወታደራዊ ስልጣን ተዋሂብዎ ኣሎ ኢትስ ክሬዚ በት ኤኒዌይ ኣብ ኢትዮጵያ ወይ ዶክተር ኢኻ ወይ ፕሮፌሰር ኢኻ ወይ ከዓ ዓቢ ጀነራል ኢኻ ኣብ ዘበና ኣቢ this is what we see እቲ ኣብ ትክክለኛ ሓይሊ ናይ ወታደራዊ እዚ ናይ እዚ ዝኣዘዞ ውግእ በይኑ ገጢሙ ዝኣተወ መን እዩ ኣንጻር ፋኖ እዩ ኣንጻር ፋኖ ኸ ወላ ሓንቲ ለውጢ ከምፂ ኣይከኣልና ኣሎ ፊልድ ማርሻል ዝኣዘዞ ሰራዊት ናቶም ድሮናትን ገለን ዓጢቑ ክሳብ ሕጂ ዝኾነ ይኹን ለውጢ ኣብቲ ኦርጋናይዝድ ወይ ከዓ ፅቡቅ ጥርናፈ ዘይብሉ ፋኖ እውን ኣየምፃና ኣሎ ስምዕዎ እንታይ ይብላ ኣሎ እዚ ዝበሎ ሕጂ ዝሕዝን ኩነታት እዩ እኮ የተሰራው ለጦርነት ነው ለውጊያ ነው ድሮን የተሰራው የገዛ ነው ልንዋጋበት ነው ድሮን ናትና ንገዝኦ ዘለና ወይ ከዓ ዝገዛናሉን ዝተሰርሓሉን ምክንያት ክንጥቀመሉ ኢና ክንዋጋኣሉ ሰብ ክንቀትለሉ ኢና ድሮን ዝተገዘ ድሮን ዝተሰርሐ በመሰረቱ እተን ሃገራት ኣብ ኣገዳሲ ዕላማ ዘድልየን ልዕሊ ኩሉ ድማ ድሮን ዝጥቀማ ስልጡን ውግእ ኣብ ዘለዎ ንኣዝዩ ኣገዳሲ ወታደራዊ ዕላማታት ንክትሃርም ሰብ ክትከስር ዘይትደሊ ብዙሕ ገንዘብ ዘለካ ሰብ ክቡር ኣብ ዝኾነሉ ዓለም እዩ ሰብ ድሮናት ዝጥቀም ምክንያት that's why ድማ ኣዝዩ ክቡር ዝኾነ ከም በዓል ኢትዮጵያ ግን ንህዝቦም ኣብ ዝሓለፈ ኣብ ትግራይ ብድሮን ዝተቐትለ ሰራዊት ናይ ትግራይ ብዙሕ ምዃኑ እዩ ዝንገር እቲ ዝዓበየ መጉዳእቲ እቲ ገለ ካብቶም ኣብ ዝሓለፈ ምፅአልኩም ነይረ ንህዝቢ ትግራይ ወይ ከዓ ሰራዊት ናይ TDF ዓብዪ ዕንወ ዘወረደሉ እንተሎ ድሮን ኢሉ ስለዚ እቲ ድሮን እቲ ድማ ህዝቢ ትግራይ ድማ ህዝቢ ኢትዮጵያ እዩ ካብ ኢትዮጵያ ኣይትንፀሉን ኢኹም ኢሎም እዮም ዝገብሮም ነይሮም ስለዚ እንታይ ማለት እዩ ድሮን ንጌጋ ዕላማ ክጥቀመሉ ከሎ እዩ ክንደይ ህዝቢ ብወሃሊቁ ከም ዘሎ እዚ ፊልድ ማርሻል ግን ወፂኡ እንታይ ይዛረብ ኣሎ ንብዙሕ ሰብ ዝሕዘነ እዩ እዚኣ ድማ ህልቂት ከም ዝፍፅም ዘሎ መረጋገፂ ክኸውን ኣለዎ ኢሎም እዮም ኣውፂኦማ ዘሎ ብእንግሊሽ ተተርጊማ ኣላ ስምዑ ሕጂ እንጂ ድሮን አለን እያልን በሚዲያ ልንገልጸው አይደለም የጦር መሳሪያ ነው ልክ እንደ ክላሽ ያቅሙን ይሰራል
ሌላውም ያቅሙን ይሰራል ድሮንም የራሱን ስራ ይሰራል ድሮን እኛ የምንጠቀመው ለስብስብ ኢላማ ነው በወታደራዊ አባባል ስብስብ ኢላማ የሚባል ነገር አለ ስብስብ ኢላማ ማለት የጠላት ጠንካራ ቋጠሮ ማለት ነው የጽንፈኛው ስብስብ ስናገኝ እንመታለን በድሮን ገጥሟል እኮ እኔ መሳሪያ ሊመርጥለት ነው አይ ድሮን ታውና ክላሽ ለክላሽ እንግጠም ነው እያለ ያለው የጠላት ስብስብ ሲገኝ ግን ይተኮሳል ደግሞ ድሮንም ይሄን ያህል ተጠቅመናል ብዬ ሊወስድ አልችልም ባለን አቅም ልክ አልተጠቀምንም ኤክሰፕሽናል ምርጥ ኢላማ ሲገኝ ግን እንተኩሳለን አንዳንድ ጊዜ ህዝቡ ግን ለህዝቡ ማሳስበው ነገር አለ ከጽንፈኛ ጋር አትደባለቁ ልጆቻችሁ زيادة زربا سمعوها مجمريا ازيوم سبات زياتهم جاملا وهلقيت ويكا جبنات انصار سلاماو حزب كم زفصما بتግራይ ዲዩ ኣብ ካልእ ክፋል ናይ ኢትዮጵያ ኣብዚያ ቃል እዚያ የውፃሉ እንታይ ይብላሎ እቲ ዕላማ ንጥቀመሉ ነቲ ድሮን ንምንታይና ንጥቀመሉ ጸላኢ ሓይሉ ኣብ ዝተኣኻኸበሉ ወይካ እኩብ ሓይሊ ናይ ጸላኢ እንተሪና ኣብኡ ክንጥቀመሉ ኢና ገዚእናዮ እምበር ከነርየሉን ክንፍክረሉን ኣይኮናን ኦፍ ኮርስ ክንፈኸራ ከም ዝጥቀመሉ ኩልና ኢና ንፈልጥ ن33 مليون لقح ولدنا لقح كاكل كفل زي تقلم ايكونوميات كديستروي ناغبركا درونات تغزالو مخنيات علامه خانتاي مخانو نصريو حزبخا بطميتنا موتخلو اب سدت اوشت ايثيوبيا تركبا ب 10 مليون سب تسديدون بطميت يساقهم زلوني دفلت እቲ ገንዘብ እቲ ንድሮን ዘጥፍዎ ዘለው ናጽዋር ዝጥቀሙሉ ዘለው ንነዳዲ ንውግዝ ዝጥቀሙሉ ዘለው ነቲ ህዝቢ እኽልን መግብን ክፈጥሩሉ ምኻሉ ካብኡ ዝገደደ ድማ 10 ቢልዮን ሕጂ 15 ቢልዮን በፅሒ ለብልዎ ገንዘብ ህዝቡ እናጠመየ ከሎ ንምንታይ ይጥቀመሉ ፓላስ ይሰርሓሉ እዚ ተሰጉጉ ዘሎ ሚኒስተር ድማ ልክ ኣብታ ምስተሰጎገ ኣብ ፌስቡክ ናቱ ጻሓፋ እንታይ እዩ መደመር ኢልካን ህዝቢ ፍቅርን ሰላምን ክሰብኽ የዝበልካ ንስኻ ዝጨከነ ንጉስ ናይ ሰቢኻ ሰብና ሞተን ብጥሜት ናተቀስፈን ከሎ ፓላሶ ተሰርሕ ዘለኻ ቤተ መንግስትን አዘብለጭ ገዛው ተሰርሕ ዘለኻ ስኻ ብዛዕባ ህይወት ሰብ ደም ሰብ ዘይገድሰካ ኢልዎ ነይሩ ንመለስ ኣብዚ ታይብላሎ ንጸላይ ነትናትና አንጻርና ዝቃለ ዘሎ ንፋኖ ወይካ ነቲ ኦኔግ ማለትዩ እንድሕር ተኣኪብር ኢናዮ ብድሮን ጌርና ኢና ነጥቅዖ ስለዚ እቶም ህዝቢ ምስኣቶም ኣይተተኣከቡ ታይ ማለትዩ ብኻላ ዘራርባ እንድሕሪ ሓሪመ ኣብ ሲቪላዊ ቦታ እቲ ህዝቢ ምስኦም ተሓዊስ ነይሩ ዝብሎም ዘሎ እዚ ኸ እንታይ ይበሃል ኤግዛክትሊ collective punishment ሓደ level 90 crimes against humanity ዚ ስለዚህ ሓደ ብጥሜት ይቆጽም ኣሎ ህዝብ ኣምሓራ ህዝብ ትግራይ ኣብ ኦሮሞ ብዙሕ ሰብ ኣብ ትውግእ ዘሎ ከባቢ ዘሎ ሰብ ብጥሜት ይመውት ኣሎ ስለዚህ እዚ እንታይ ማለት እዩ collective punishment ብጥሜት ብትምህርቲ ብዙሓት ቦታታት ተጠዊሎም ኣለዉ ናይ ሕክምና ቀረባት የለን ኣብ ዝሓለፈ ኣጀንዳ ናይ ኦሮሞ ኣምፅልኩም ነይረ ብዘይናትና ፍቃድ ዝኾነ ይኹን መግቢ ከኣቱ የብሉን ከምፃልኩም እዚ እቲ ጀኖሳይድ ዶ ቀትለት ኣብ ልዕሊ ሰባት ዶ ገለ ዝበሃል ዘሎ ኣብ ትግራይ ዝገበርዎ ሰብ the same concept እዚኣ ድማ ኣብቲ ናይ ኮንግሬሽናል ሂሪንግ ኣብ ኣሜሪካ ነቲ ኣብ ቦምበር ናይቲ ሳብ ኮሚቴ ዝነበረ ንማይ ካመር ብትክክል ሓቲትዎ ነይሩ ተመሳሳሊ ኣብ ትግራይ ዘጋጠመ ዕንወትን ሞትን ዓመፅን ኣብ ኣምሓራን ኣብ ኦሮሞ ንሪኦ ኣለና ዝመሳሰል ባህሪ ሎ ዶ ኢልዎ ነይሩ እቲ ማይ ካመር ግን ንኣቢ ክሽፍነሉ ስለ ዝደለየ የለን ከምኡ የለን ኣይመሳሰልን ኢልዎ ሓቂ ግን ሕጂ እውን ካብ ኣፎም ይወፅእ ኣሎ እዚ ድማ እቲ መረጋገፂ እዩ ቅድሚ ሕጂ እውን ኣብ ትግራይ በልዎም ኣጥፍዎም ንኩሉ ከተጥፍለኩም እዮም ዝብሉ ነይሮም ይሄ ምንድነው የሚፎክር የሚሸልል ጽንፈኛ አይተው እሱ ጋር እንዳይሄዱ ልጆቻችሁን ያዙ ይሄደ ነው እንደምታውቁት ዋናው ተገዳዳሪያችን የአማራ ህዝብ በጦርነት ውስጥ ነው የስነ ተዋልዶ ፍጥነትም ከሀገሪቱ ህዝቦች ሁሉ ያነሰ እየሆነ ነው በቀጣይ አጭር ዓመታት ከሁለተኝነት ወደ አናሳዎች ተርታ ይወርዳል አሁን በጥባጩ ክልል አዲስ ነፍጠኛ አይወልድም የቆዩትንም እየተወጋናቸው ነው እነሱም የጊዜ ጉዳይ ነው እንጂ ይጠፋሉ በቃ ምን አለፋችሁ ነፍጠኛውን እንደ ኛንጋቶምና የም ብሔረሰብ አናሳ ነው የምናደርገው ጦርነቱን ባጭር ስለማይቆም በክልሉ አስከፊ ወባ
ወረርሽኝና ረሃብ ይነሳል። ያኔ እኛ ቆሞ ማየት ብቻ ነው የሚጠበቅብን። ኦሮሞን ሳያስፈቅድና እኛ ሳንፈቅድ ስንዴም ይሁን መድኃኒት ወደ ባህር ዳርና ጎንደር የሚያደርስ ማንም የውጭም ሆነ የውስጥ ኃይል ስለሌለ የሚያድናቸው አይኖርም። የኦሮሞ ስነ ተዋልዶ ግን እጅግ በተፋጠነና በተደገፈ መንገድ የሚቀጥል ይሆናል። ስለዚህ ያነሳችሁት ጥያቄ ከእውነታው ውጭ ነው ይላል። ከም ትሪእዎ ዘለኹም እዚ ዘረባዚ ካበይ ዝመፀ እዩ እንድሕር ኢልኩም ካበይ ዝመፀ ዘረባዚ እቲ ታሕቲ ትሪእዎ ዘለኹም ሽመለስ አብዲሳ ዝበሃል ናይ ክልል ኦሮሞ ፕሬዚደንት ናይ ኦሮሞ ኤሊት ኣኪቡ ዝተዛረበ እዩ። ስለዚ ንሕና ህዝቢ ኦሮሞ ብብዝሒ ክዓቢ ኣለዎ። ኣዝና ክንበዝሕ ክንክእል ኣለና። ነቶም መቀናቅንትና ነተጋሩ ብውግን ብጥሜትን ብገለን ጌርና ቁፅሮም ከም ዝትሕት ክንገብሮ ኢና። ምክንያቱ ኣብ ዲሞክራሲ እቲ ህዝቢ ክውሕድ ክኽእል ኣሎ። እቲ ቀንዲ መቀናቅንቶም ኣምሓራ ድማ ብጥሜት ብውግእ ብዕግርግር ሰላም ከም ዝስእን እሞ ኣብ ግዜ ጥሜት ድማ ሰብ ኣይባዛሕን እዩ። ስለዚ ኣብቲ ዘለዎ ጠጠው ክብል ጥራይ ዘይኮነስ ንታሕቲ ገፁ ክወርድ ከም ዝኽእል ጥሜት ክጠምም እንታ መግቢ ንሰደሉና ንሕማሙ መከላኸሊ ዝኾን መድሃኒት ከም ዘይኣቱ ክንገብርና ብዘይ ፍቃድና ድማ ዝኾነ ነገር ናብኡ ዝኸይድ የለን። ስለዚ እቲ ቁፅሪ ናይቲ ህዝቢ ዓቐን ናይቲ ህዝቢ እናጎደለ ክኸይድ ክኽእል ኣሎ። እንታይ ማለት እዚ እዚ ኩሉ ንጀኖሳይድ ይፍፅሙ ከም ዘለው እቲ ፕላን ናቶም ሓደ ብሓደ ሕማቕ ነገር ኣብ ልዕሊ ህዝቦም ንምውራድ እዩ። እዚ ዝመስል ኣተሓሳስባን ኣካይዳን ብጀነራላቶምን ብኣመሓደርቶምን በቲ ኢሊት ናይ ኦሮሞ ኣብ ብልፅግና ፓርቲ ቅድሚ ዘለዉ ሰባት ባእታቶም ዝመፅእ ዘሎ እዩ። ብቤተ ክርስቲያናቶም ድማ ሓንቲ በሪኢኹም ኢኹም ይብል ነይሩ። ቤተ ክርስቲያናቶም ፕሮፌትን ቅዱሳትን ኮይኖም ነቲ ውግእ ዝዕድም ዘረባ እዮም ዛረቡ ዘለው። ወይ ካብ ባሕሪ ክንወስድ ኢና ዶ ገለ ዶ? ስለዚ እቲ ጀኖሳይድ ተፈፂሙ እንድሕር ኮይኑ ዝፈፀሙ ኣካላት ኣብ ትግራይ ጥራይ ዘይኮነ ኣብ ኣዲ ኣምሓራ ዝገብርዎ ዘለዉ ሶም ኣብ ኦሮሞ ዝገብርዎ ዘለዉ ሶም ኣብ ካልእ ክፋል ናይ ኢትዮጵያ ዝገብርዎ ዘለዉ እውን ንሳቶም እዮም። እዚ ይመስል እቲ ኩነታት ናቶም and this is very very important። ቅድሚ ናብኡ ምኻድና ሓንቲ ኣገዳሲት ቪድዮ ላትኒ ናብ ሱዳን ቅድሚ ምስጋርና መሰጋገሪት ክትኮነና ትኽእል። እዚ ድማ ከም ታሪክ ዶኩመንት ክኸውን ስለ ዝኾነ እየ ዘምፅኦ ዘለኹ ኣነ። ስለዚ እዚኦም ሰባት እዚኣቶም ኩሉ ግዜ ናይ ኤርትራ ጉዳይ ፅቡቅ ጌርና ክንርድኦ ኣለና። እዚኣ ቪድዮ እዚኣ እስከ ስምዑ ሕጂ ናይቲ ወራር ምስጢር ናይቲ ወራር ወላ ንዓለም እውን ስግንጢር እንድዩ ስግንጢር ወላ ክርድኦም ኣይክእልን። እንታይ እዩ ኣብ ካልእ ልሙድ ዘይኮነ ነገር ኣብ ካልእ ልሙድ ዘይኮነ ነገር እቲ ካብና መንግስቲ ኤርትራ ጥራይ ይኮሎን ቆፎ ህዝቢ ኤርትራ ጥራይ ይኮሎን ሲ ሰርቫይቭ ንገብር ንቃለስ ዝኾነ ዓለም የለን ከምኡ ብጥራይ ጅባኻ ብጥራይ ቆፎኻ ንጥሜት ንሽግር ተፃዊርካ ብዘለካ ዓቕሚ በቲ ዓቕሚ ናይቲ ህዝቢ ተኸላኺልካ እንታይ መለብለካ ገዳ ዘየምፅኦ ነገር ኣሎ ድዩ? ገዳ ዘየምፅኦ ነገር የለን። ጥሜት ኣምፅኡ ዕርቃን ኣምፅኡ ፀቕጢ ስነ ኣእምሮኣዊ ኩናት ኣካይዶም ኩሉ ነገር ኣካይዶም ምስ ከምዚ ዓይነት ኩነታት መንግስቲ ኣብ ጥራይ ካዝንኡ ህዝቢ ኣብ ጥራይ ቆፍኡ ነዛ ሃገር ኢሉ ብጥራይ ኢዱ ክዋጋእሲ ኣብ ዝኾነ ዓለም ክትረኽቦ ይትኽእልኒ ኣስዩ ካቲ ምስጢር ብቆንዲ ምስጢር ብዙሓት ካለዉ እንዲኦም ግን ትቐንዲ እዚ እዩ። ከመይ ጌርካ ኣብ ዝኸፍአ ኩነታት ሰርቫይቭ ዝገብር እታ ሃገር ከይትትንከፍ መፃኢ ወለዶ ዓዲ ዘይብሉ ተበቲኑ ከይተረፍ ንሱ እቲ ምስጢር እምበር ካልእ ፍሉይ ምስጢር የለን። ግን ናይ በይንና ምስጢር እዩ። ኣብ ብግዜ ብረታዊ ቃልሲ ነይሩ ሕጂ ኸ ኣሎ
كم تريو زلهم تاريخنا حزب إيرترا بتدقاقامي حوسنا بالكم خمسة لكم هي كم حزب إيرترا أتينك أبي إيرترا تراي كرز خلي مجمريا أبزون زي جنرال فيليبوس تريو زلهم حلفنا ستافنا منيس سراويتنا إيرترا مالتيو سو أبتاريخنا إيرترا أبتاريخنا عالمون ترى يزي فلت بزي دموزك على حيلي يلن كذا أجملكم إيه سورانا إيرترا بزي دموز يمزك على سنيرو أبي إيرترا تراي زلوسي سب زي دموز أيك على سنيو إيفن نتهاجرو ككلاخل دموز يزيد ليو دموز النات تخفله سرايتنا أمريكا ترجم لهم دموز النات تخفله سبوق دموز النات تخفله نزجبر تزرع على كبريز وهبه سرايتنا إيرترا بناس أي تواجي بناس تزيل لسقايا بعالم ريو سرزك سماتاتنا إيرترا كبري قبام أب أمريكا بيترونس دي ويكا مع سماتاتنا توم أب كبريز وهبه بعين حق تاريخهم كنتم سماتاتنا توم سرعتنياتات يمنيرم دموزتنياتات يمنيرم سرحهم ناس سرحيهم ميتو نا إيرترا سراويد بفلا يفسورا زموت سراويد جن سرحتنيا يكونن لومونا بجنبار زول سرحتنيا يكونن انتهي دا توفي زولي that's why سراويد نا إيرترا كبري يقبوك بهالكلو يقبوي بتروح يسرح زول سراويد سلا زغني أبقالسيز بإيرترا لناتنا نمزع 5 سنتيم كي تخفله واقع خفيلو زتقالس سراويتنا نزارب زلنا نزيوم نمخبار نزيوم سلا زخبركا زي حجز له حتى لا ولدون كتب له تخليقه نايب حق زحزن كنتات النزي اتوم كبري عكندمها نزي اتوم كندمنا انتي كبلو علو اسك سمعوا قال صغير له بغمي نزبل ابتسم زكبلو خيدكا خب مبعث تمرتو نخونه أسيد يغادر جنشبه حجي نفس وقف سب ولا ليترو تقول وي أسيد وي دما بنزين كم هو تبارع ترجع خندد مزخيليو سب كردو زخيل ترجع تعقوا ابني قال سناس كن كيرو انكلالنا ابني كنا كندربي عقباب قال صغير له بغمي نزبل ابتسم زكبلو خيدكا خب مبعث تمرتو نخونه أسيد يغادر جنشبه حجي سو انتاينا نمهار نخل كابز مسيلكم بفصم تهزبي نهزبن مدحال هزبن مفرح زتقاملو زلو يوم انتاينا رزان هنا كيبل عكيستي نزبنات زتقالسه ابز حلفه واندما عمتات بقدا ترتبل نجر زخونه يخونه يرتران خياتو ايفن ندادن خيغزو تاقيدوم كلو زمكته ህዝብን ቃልሰን ኢና ንርኢ ዘለና ስለዚ ከምዚ ገይሮም ታህዲድ ብምግባር ነቲ ህዝቢ ኦርጋናይዝድ ኮይኑ ኣብ ጎኒ ህዝቡ ኣብ ጎኒ ሃገር ደው ንኸይብል ተርዲኹም ኣለኹም ከምዚ ኢሉ ብሓደ ደው ኢሉ ከይንቀሳቐስ ክንደይ ሓያላት ዝሓለፈ ክንደይ መድረኻት ተገረ ስለዚ ብኸምዚ ተሰናቢዱት ህዝቢ ካብቲ ቃልስናቱ ካብቲ መኸተናቱ ካብቲ ጉዕዞናቱ ክትዕናቐፍ የብሉን ኤግዛክትሊ ዕላማናቶም ድማ ነቲ ሰብ ካብቲ ዝኸዶ ዘሎ ጉዕዞ ንኸተዓናቑፍ እምበር ካልእ ፍሉይ ውራይ ስለ ዘለዎም ወይ ፍሉይ ነገር ስለ ዘለዎም ኣይኮኑን ሰብ ፅኒሕ ኢልና ክምለሳ ኢና ኣገይን እዚ ንህዝቢ ንምድንጋርን ንምፍርራህን ዝግበር ዘሎ ኩነታት ኢና ንርኢ ዘለና ሰብ ኔክስት ቶፒክ ናተይ ቅድሚ ናብ ቁጠባ ናይ ኢትዮጵያ ምስጋርና መጀመሪያ ጉዳይ ናይ ሱዳን መንግስት አሜሪካ ውጥይዎ ዘሎ ኩነታት ክንሪና ቅድምናቡ መኻድና ግን መጀመሪያ ሱዳን ኩነታቶም እንታይ ይመስል እስከንርአ of Sudanese descent. We have now had over 10,000 reported deaths. I predict the number to be at least 5 times that because we don't have electricity, we don't have smartphones, we don't have internet. So there's no real way of us getting out the information of how many people have been killed. We've had 6.2 million people displaced.
over 1.5 million people externally displaced. It's a conflict that's been raging now for 7.5 months. What do you make of this conflict in Sudan? You know, So Professor Lumumba is ملزو لابزي مجمريا قد من عبتينا السودان ريبورت متى ودا مالتيو. So ناي السودان قداي عزيز حزنن عزيو حما كنتاتنيو سلامنتاي السودان لعلي 6 مليون حزب تفناغيلو لعلي مليون زخون كابت هاجر وصايلو اب جبص بزح حساب አሎ اب ኢትዮጵያ አሎ اب ደቡብ ሱዳን አሎ اب ጫድ አሎ اب ኤርትራ ደማ አሎ ፕሬዚደንት ኢሳያስን በዛዕቡ ከዛረብ ከንሰሜና ጽነይልና እዚ ኩነታት እዚ ካውን ከሎ አፍሪካ እንታይ ተራ ነይሩ ولا حنت تراي نبران ترى نايتهم ابتزوبات زغبر زلو غداي ناي سودان كساب كندي زحزنيو ابي ابتنا بيغاد استغبره زغبره غودون كنسمينا بغداي ناي سودان اجيغن بروفيسور لمومبا زعبا زكنتات زكزارب كله سمعوا Sudan really must be a scar on the conscience of Africa. First, because the African continent has not dealt with this conflict in the manner that I thought we should have. I thought that immediately we saw this conflict rearing its ugly head, the AU should have come out a lot more strongly. We have not. And the net effect is that we have an African conflict being mediated by the Americans and the Saudis. And the tragedy of this conflict is that it is in many ways now emerging to be a proxy war. Where if you ask the combatants now and you ask them ስለምንታይ ዘይናኹም ስለምንታይ ትስእሎም ንዓታቶም ስለምንታይ ትስእሎም ተጫኒቆም ከለው እናነውዑና እናዘኸሙ ከለው ኣብ ስእሊ ክትሪኦም ባህብለካ ስለምንታይ ቆም ትገብር ኣለኻ ብናይ መንፍቃት ቆም ትገብር ኣለኻ ነውሪ ኣባና ኣባህልና ከምኡ ንገብርና ኣብዚ ናይ ሱዳን ሽግር ካብኡ ዝግንፍል ወይ ድማ ንዕቑ ጥሒሱ ዝመፅእ ዝኾነ ፀገም ኣሎ ናይ ዝኾነ ዶባትና ክፉታት እዮም ናይ ኣየር ናይ ባሕሪ ናይ ምድሪ ዶባትና ክፉታት እዮም ኣብዚ መፅኦም ክዕቀቡ እንድሕር ደልዮም ኣብ ገዛና እውን ክንዕቆቦም ንኽእል ኢና ወላ ሓንቲ ፀገም የብልናን ትብላዕ ቅጫ እንድሕር ኣላትና ተኻፊልና እውን ክንበልዓ ንኽእል ኢና ሱዳን ደጀን ናይ ህዝቢ ኤርትራ እዩ ነይሩ ኣብ ግዜ ሓርነታዊ ቃልሶ ኹን ድሕሪ ሓርነታዊ ቃልሶ ኣብ ሱዳን ዝነብር ኤርትራዊ ከዓ ጓናይ ወፃእተኛ ኢሉ ሓሲቡ እውን ኣይፈልጥን እዩ ከምኡ መጠን ከዓ ኣብዚ ዝመፅእ ሱዳናዊ ኣብ ግዜ ፀገም ይኹን ኣብ ግዜ ረህዋ ኣብ ገዝኡ ከም ዘሎ ክሓስብ ክኽእል ኣሎ ሓደ ካብቲ ንመንግስቲ ኤርትራ አይ ቲንክ ብዝበዛሕ ናይ ኤርትራውያን ፅቡቅ ዝተሰማዓና እንተሎ ንዝገበረልካ ወይ ግበረሉ ወይ ንገረሉ እዩ ሱዳን ንቃልሲ ህዝቢ ኤርትራ ኣብ ኩሉ ጉዕዞ ኢቭን ቅድሚ ቃልሲ እውን እንተኾነ ሱዳን እታ ዝበለፀት ኣብ ጎረባብትና እታ ዝበለፀ ህዝቢ ንህዝቢ ኤርትራ ዝሓልየሉ ኮይኑ ዝተረኸበ ኣብ ዝሓለፈ እዋን ህዝቢ ኢትዮጵያ ሓልየሉኒ ክብል ኣይክልኒ ካብ ኢትዮጵያ ዝመፀና ቃንዛ ግን መወዳእታ የብሉ ፈርዲኹም ኣለኹም ስፔሻሊ ኣነ ኣብ ከረንት ወሊደ ስለ ዝዓበኹ ናይ ኢትዮጵያ ፅቡቅ ስእሊ ክህልወኒ ይክእልኒ እዩ እቲ እንኮ ካብ ኢትዮጵያ ዝመፅእ ዝነበረ ሰራዊት ክቐትልን ክጭፍጭፍን ዳኣ እምበር ሰናይ ነገር ከምፅር ኢናዮ ስለ ዘይንፈልጥ ሱዳን ግን ዘዝተበደለ ህዝቢ ንሱዳን ክኸይድ ኢና ንፈልጥ ኣብ ሱዳን ኮፍ ኢሉ እንተረኺቦም ምሶም ይበልዑ እንተዘይብሎም ካብኡ ኮይኖም ይልምኑ ወይ ይሽገሩ ካብኡ ድማ ንደገ ክኸይድ ዕድል ዝረኸበ ድማ ብዙሕ ሰብ ይኸይዱ ስለዚ ሱዳናውያን ኣብ መድረኾም ትዝኸፍአ ታሪክ ናቶም ኣብ ዘጋጥመሎም ዘሎ ከምዚ ኢልካ ስለምንታይ ኣብ ቃንዞኦም ምስኦም ደውደይ ንብል ኢቭን እታ ዘላትና ንሽተይ ቅጫ ምስኦም ክንመቓላይና ክብል ከሎ እቲ መንግስቲ ናይ ብሓቂ ደስ ዘብል እዩ ዋላ እቲ ፖሊሲ ዝኽተሎ ዘሎ እውን እንተኾነ ንጉዳይ ናይ ሱዳን ብዝከኣለ መንገዲ ካልኦት ምትትታው ከያትውሉ ልክዕ ከምዛ ናይ ፕሬዚደንት ኢሳያስ ፕሮፌሰር ሉሙምባ ድማ ከምብል ፀኒሖም ሕብረት አፍሪካ እቲ ዝዓበየ ሕምቀት ናቱን ውርደት ናቱን ኣብ ጉዳይ ናይ ሱዳን ይተረኣዩ ኢሉ ኣበይ ዘሎ እቲ ቤት ፅሕፈት ናይ ሕብረት አፍሪካ ኢትዮጵያ ኣዲስ ኣበባ እዩ ዘሎ ስለዚ ኣብ ትግራይ ከሎ ክንደይ ሰብ ክመውት ከሎ ሱቕ ኢሉ ነቲ ኩነታት ቀልጢፉ ከተዳድኦ ኣይተኣለን ሕራይ ኣንጻር ኢትዮጵያ ዓቕሚ የብሉን ኣብ ኢትዮጵያ ስለ ዘሎ ክንብል ኽኢልና ኦኬ ኣብ ሱዳን ከ ስለምንታይ ክጓየ ዘይከኣለ ኣብ ክንዲ ከምኡ ዝገብር ከ ካልኦት ሓይልታት ናይ በዓል ስዑድያን ናይ በዓል ኣሜሪካን ስለዚ ሕብረት አፍሪካ ፕሬዚደንት ኢሳያስ ብተሪ ነቒፍዎ ነይሩ ኣብ ዝሓለፈ ንኢጋድ እውን ተመሳሳሊ ነቒፍዎ ነይሩ ስለምንታይ ከምኡ ኮይኑ ኣብ ኢጋድ ዘጋጠመ ራእዩ ሕጂ ናብቲ ኩነታት ናይ ሱዳን ከይተመለስና ከለና and this is crazy ሽዑ ኣብቲ ናይ ኣሜሪካ ክመለስ ኢና ኣብቲ ናይ ኢጋድ ኣኼባ ኣብ ጅቡቲ እንታይ ኣጋጢሙ ነይሩ ራእዩ ሕጂ ረግጠው ወጡ የእርሳቸው ስብሰባውን ረግጦ መውጣት
ጠቅላይ ሚኒስትር አብይ አህመድ ስብሰባ ረግጠው ወጡ። የእርሳቸው ስብሰባውን ረግጦ መውጣት ለቀሪዎቹ ተሰብሳቢዎች እንደ መልካም አጋጣሚ ተወስዷልም ተብሏል። ባሳለፍነው ቅዳሜና እሁድ በጅቡቲ የተካሄደው የኢጋድ አባል ሀገራት መሪዎች ስብሰባ ያልተለመዱ ክስተቶች የተስተዋሉበትም ሆኖ አልፏል። በሱዳን ጦርነት ላይ ለመምከር በተጠራው ስብሰባ ላይ የኬንያው ፕሬዝዳንት ዊሊያም ሩቶ ሪፖርት ያቀረቡ ሲሆን በሪፖርታቸውም አሁናዊውን የሱዳን ሁኔታ ተፋላሚዎችን ግጭት እንዲያቆሙ ለማድረግ የተሰራውን ስራና መሰል ጉዳዮችን ጠቅሰው ለአባል ሀገራቱ አስረድተዋል። የኬንያው ፕሬዝዳንት ሪፖርት እንዳለቀም የኢትዮጵያው ጠቅላይ ሚኒስትር አብይ አህመድ ዊሊያም ሩቶን ማዕከል ያደረገ ንግግር ሲያደርጉ ተሰምቷል። ሱዳኖች አንተን ገለልተኛ ነው ብለው አያምኑም፣ አንተን የማይወዱህም ብለው የተናገሩት ጠቅላይ ሚኒስትሩ ግጭቱን ለማስቆምም የረባ ስራ እንዳልተሰራ አብራርቷል። ይሁን እንጂ የኬንያው ፕሬዝዳንት ነገሩ ከግለሰቦች ጋር ሊገናኝ የማይችልናም ግጭቱን ለማስቆም ጥረት እየተደረገ ያለው እንደ ሀገር መሆኑን አንስተው የጠቅላይ ሚኒስትሩን ሀሳብ ምላሽ ሰጥተውበታል። ስብሰባውን የሚመሩት የጅቡቲው ፕሬዝዳንት እስማኤል ኦመር ገሌህም የዊሊያም ሩቶ ሪፖርት በሀገሪቱ የውጭ ጉዳይ ሚኒስትሮች ተመክሮበት ከስምምነት የተደረሰበትና ቅቡልነት ያገኘ መሆኑን በማንሳት የኬንያው አቻቸው ያነሱትን ሀሳብ ደግፈው ተናግረዋል። ከዛም በኋላም የኢትዮጵያው ጠቅላይ ሚኒስትር ስብሰባውን አቋርጠው ወደ ሀገራቸው የተመለሱ ሲሆን እርሳቸው ስብሰባውን ትተው መሄዳቸውም ለውይይቱ መልካም መንፈስን የፈጠረ ነበር ብለዋል። የኢትዮ ፎረም ምንጮች ለኢትዮ ፎረም የደረሰው ሰነድ እንደሚያመለክተው ከሆነ ስብሰባው ከዛ በኋላ በጥሩ መልኩ አልቆ ተፋላሚዎችም ተኩስ እንዲያቆሙ ሰብአዊ አገልግሎትም እንዲገባ እንዲፈቅዱ ከስምምነት ላይ ተደርሷል። በዚህ በጅቡቲ ከምዚ ንሪኦ ዘለና ኣብታ ኣኼባ ዝተካየደ ኣብ ጅቡቲ ዝነበረ እቲ ኣብ መንጎ ዊልያም ሩቶ ናይ ኬንያን ዘሎ ፍልሊ ብዙሕ ፀገም ከም ዝፈጠረ እዚ ድማ ዊልያም ሩቶ ብዛዕባ ኣቢ ክሳብ ሕጂ ሕማቕ ተዛረቦ ይሰማዕናን ኣቢ ግን ከምዚ ብዓይኒ ፐርሰናል ቅንኢ ስለ ዝሪኦ ዘሎ ወይ ውድድር ዝሪኦ ዘሎ ኣብቲ መግለፂ ናቱ ሲ እቶም ናይ ሱዳን መራሕቲ ንኣቢ ንዊልያም ሩቶ ሽምግልና ናቱ ከም ዘይደልዩን እዚ ከዓ ብትክክል እቲ ጀነራል ዓብዱልፈታሕ አልቡርሃን እቲ ናይቲ ሰራዊት ሓላፊ ማለት እዩ ቅድሚ ሕጂ እውን ብግልፂ ከም ዝገለፆ ኬንያ ሻራዊት ምዃናን ምስቲ ሕሜቲ ወጊና ከም ዝነበረት ብምግላፅ ናይ ናቶም ሽምግልና ከም ዘይደልዩ ዝያዳ ቦገን ስዑድያን ቦገን ኤርትራን ቦገን ግብፅን ዝግበር ከም ዝድግፉ እዩ ገሊፁ ነይሩ። በቲ ኮይኑ በቲ ኣሜሪካ እቲ ናይ ኬንያ መንገዲ ስለ ዝመረፀት ኣብዚ እዋን እዚ ድማ ፕሬዚደንት ናይ ኬንያ እውን መርገፂታት ተቀይሩ ነቲ ጉዳይ ብትክክል ከኣልዮ ሽምግልና ይወስድ ስለ ዘሎ ኣቢ ድማ ኣነ ክሽምግሎ ዝኽእል ክብል ከሎ እቲ ናይ ኣቢ ኩነታት ግን ተቐባልነት ከም ዘይብሉ ምስ ተረኣየ ኣኼባ ረጊፁ ከም ዝወፀ እዩ ዝበሃል ዘሎ። ድሕሪ ንሱ ነቲ ኣኼባ ምኻዱ ድማ ፅቡቕ መንፈስ ናይ ኣኼባ ከም ዘጋጠመን እቲ ኩነታት ሓደ ስምምዕ ክብፃሕ ከም ዝተኻለን ወይ ድማ ክልቲኦም ኣብ ዝሓፀረ ግዜ እቶም ጀነራላት ናይ ሱዳን ክራኸቡ ከም ዘለዎም ከም ዝተገብረ ብሽምግልና ናይ ኢጋድ እዩ ዝበሃል ዘሎ። ተሓቂ ግን ንሱ ይኮነን። ኤርትራ ብናይ ኣሜሪካ መንገዲ ስለ ዝምራሕ ዘሎ ኢደ ይሕውሰሉን እዚ ኩነታት እዚ ኢላ ኣይተሳተፈትን ኣብቲ ዋዕላ ናይ ኢጋድ። እቲ ሓቀኛ ስምምዕ ግን ካበይ ይመፅዩ ኣብዚ ስቴት ዲፓርትመንት ዘውፅኦ ሓበሬታ ብንጹር ክንረኽበ ንኽእል። ስለዚ ስቴት ዲፓርትመንት ናይ ኣሜሪካ ሚኒስትሪ ጉዳያት ወፃኢ ናይ ኣሜሪካ ማለት እዩ ብሽም ኢጋድ እቲ ናይ ምቁራፅ ናይ ተኽሲ እሞኻ ኣብ መንጎ ክልቲኦም ቀጥታዊ ርክብ ንክህሉ ዝተገበረ መን ከም ዝገበሮ ብትክክል ኣብቲ ናቱ ዌብሳይት ኣስጊርዎ ኣሎ። ኢጋድ ኣይገበሮ ገለ ይገበሮ ባዕሎም ኣሜሪካ ዝገበርዎ ኩነታት ከም ዝኾነ። ስለዚ ኢጋድ ሽም ክገብሩ ስለ ዝደለዩ እምበር ኢጋድ ኣብ ፅሒቦ ገለመለ ዝብሉ ዝነበሩ እቲ ኣኼባ እውን እንተኾነ ኣሜሪካ ዝኣወጀቶ እዩ ነይሩ። ብተሪር ድማ ኣብቲ ካልኣይ ምዕራፉን ትርእይዎ ኣለኹም for the sake of people of Sudan and regional stability። ስለዚ ንጉዳይ ናይ ሱዳን ንህዝቢ ናይ ሱዳን ስቃዮም ኣገዲስዎም ኣይኮነን። እቲ ዞባ ርግኣት ክህልዎ ዞባ ክብሉ ከለካ ረብሓ ናይ ኣሜሪካ ኣብ ቀይሕ ባሕሪ ዘሎ ንምውሓስ እዩ። ስለዚ ኣብ ናይ ህዝቢ ቃንዛ ብፍፁም ናይ ኣሜሪካ ኢንተረስት ከም ዘይኮነ ክትፈልጡ ክትክእሉ ኣለኩም። ግን ኣብቲ ቦታቲ ብዙሕ ውግኣት ስለ ዘሎ ሓድዩ ከተሃዳድኡ ስለ ዘለዎም ንግዚኡ ናይ ሱዳን ጉዳይ ብተሪር መልገፂ ሂቦምሎም ኣለዉ። ክልቲኦም ጀነራላት ድማ ብዝቐፅ ብዘይ ዝኾነ ብዘይ ቅድመ ኩነት ማለት እዩ ነቲ ኩነታት ክቕበልዎ ከም ዘለዎም ናይ ኣሜሪካ ተሪር ፃውዒት ቀሪቡሎም ኣሎ። ስለዚ ዩናይትድ ስቴትስ ዲማንድ ስብለሎ እዚኻ ቀሊል ቃል ኣይኮነን። ኣብ ዲፕሎማሲ በጃኹም ሕሰቡሉ ይኮነን ብንጹር ክትገብርዎ ኣለኩም እዮም ዝብል ዘሎ። ዲማንድስ ኤስኤኤፍ ዝበሃል ሱዳን ኣርሚ ፎርስስ ወይ ከዓ ሱዳን ኣርምድ ፎርስስ አርኤስኤፍ ድማ ሚሊሻ ማለት እዩ abide by the commitments and inter talks without delay ብዘይ ምድንጓያት ቀጥታ ኣብ ታሽሙ ኣብ ሽምግልናን ኣብ ዘተንካቱ ከም ዘለዎም we join IGAD in so بحفشة نيجات حويسنا تكونتات بزقلت في كهدك خلاله we strongly endorse
the condemnation ስለዚ ነቲ ናይ ኢጋድ ሽም ናይ ኢጋድ እዮም ዝጥቀሙ ዘለው እዚ ግን ብትክክል ኣሜሪካ ባዕላ ኢንጂነር ዝገበረቶ ኩነታት ከም ዝኾነ ንጹር እዩ ስለዚ ኣሜሪካ ኣብቲ ቦታቲ ናይ ሱዳን ጉዳይ ከብቅዕ ደልያ ኣላ እሱ ጥራይ ግን ኣይኮነን ናይ ኣሜሪካ ጥራይ ኣይኮነን ኢማራት ኣብቲ ቦታቲ ነቶም RSF تعتق كم زلا نتوم نحميتي وتدرت تعتق كم زلا يجلس نيرو سعود عربن جبت عندما أبتي ناي السودان كوينهم يحجزوا خم زلوا نخل لاتهم يتكم حصري لاتهم على أمريكا بنتصر مال احتمالاتي إذا قد داينا السودان قال مع علبي كركب على الويلو مالو إمارات بسنكزي كم زي تحجسون تري الجبر مالتي أنصار السودان كوز مخانم تقليت له زد ما كابيز ما تيو أبز حلفه وان ريبورتي بكم نيران تايز بالريبورتي بكم نيره السودان ني دبلوماسيات ناي إمارات 15 دبلوماسيات كاب هاجر السودان أو 48 ساعات بغت تاكوز خمس لهم عزيزهم نيرم الزدما حزب السودان تي UAE ويكا إمارات زخت الوزلو بترير تقايممو أمريكاون بنصر قانقا أبتناي كونغريشنال هيرين حجون أبزنا إيجاد ستيت ديبارتمنت دوسو زخون يكون أكل أبتو قداينا السودان يدو زحبو سلو يدو كحصر له بمبال ملختام محلالي فمالو السودان دما بخمس منقدي كاتانت ناي UAE سراويتهم وقتي ناتهم دبلوماسيات قلتيفهم كباررو مسوسنو كم قبر مالس دما انتاي جيروم UAE دما بغتا سقوم توسيدو مالو تسقوم تدما نزي مسد so حد اب تويتر باتريك هينش تبل حد جرمناوي مثلا بزعق زي بزعبا ايرترا بزعبا كنتات نايكرنا افريكا بوستس قبري بزع ايرترا دما بزع نيجاتيف بوستس قبري ازيا ريبورت كن حكي اوت يانيرا تشجر يانيرا اتي حد بانك اقدس بانك ناي سودان اب UAE اب ابو ظبي زنبره نيليان بانك زبال كتا كعصو لايسنسو او وشت حصير غزي نكعصو كم زخون غيرو مالو مالتي سلازي السودان دما UAE دما إمارات دما ريتاليت ودما قلطف زخونه قبر ملسي بمهب اتي بانك نايتهم بغت تاكعصو كم زلون ابل علي توم سوداناويان ون سقم تخوزون ات لايسنس نايت بانك دما كير لهم زلون غيرو مالو سلازي تكونتات امونغو السودانن بفلايتي ناي وتدراوزي نايتي عبد الفتاح البرهان زمرحو زلو كفالنا السودان دارغاتي ليجيتيميت منغست ويكا تقبلنا زلو منغست ون سوسلو زخونه انصارو ترير سقمتي وسيدا لا UAE مالتيو እዚ ድማ ኣብ ሎሚ ጥራይ ክልተ ግዜ ክልተ ዝተፈላለዩ ሪፖርትስ ሪየል ለኹን ሰብ ድማ ኣፅዋር ናብ ኢትዮጵያ ካኣቱ ጀሚሩ ኣሎ ዝብል ብነፈርቲ ካብ UAE ዝብገስን ካብ ቱርክ ዝብገስን ኣፅዋር ናብ ኢትዮጵያ ይኣትሎ ዝብል ኩነታቱን ሪኢና ኣለና ማለት እዩ ሶ እዚ ኩነታት እዚ ናብ ካልእ መንገዲ እውን ይኸይድ ከም ዘሎ እዩ ዝግለጽ ስለዚ UAE ኣብቲ ቦታ ኣብ ሱዳን ዝነበራ ኩነታት ኣሜሪካ ስለዝኣዘዘት ጠጠው ክትብል ድያ إذا كتحصر ديا ويس كميلا هتكسل we don't know الزون نجزية زحتات قداين قلتفنا مع بلن زخيزة لو كنا تاتينا نرزلنا again قداين السودان بزحات حيلة هذا ساتفولو زلو بروفيسور لمون بعدما بترير زنقفو من قصير تراون بترير أنت أردو زبالة السودان قدايم بعلم فتحوا زغلو نقحات زبيهم انتخوني نايكالوت حيلتات نحبرة أفريقيا سق مبالن كالوت حالتات ناتهم أجندة كسالت ولا مفتان لك كمناي ليبيا كمناي سومال كمناي اليمن هجرات عرب استفل عليه ربحانات نزل طالو بمخانن زحزنيو نابلي يجلس مالتي هجي زغلت لها رسناتنا نابي خيد ناب قداينا إثيوبيا هيكنا غملس وطبعا إثيوبيا كم زبالنا تمالي أبعلت عصرت حدا ورح عصرت خلته ديدلاين نيرو أبت ديدلاين دما أو كان مودة تعلت نتسلاسل 3 مليون بر كافر نيروهم أي كفلون عصرت 4 ناي جريس بيريد ويكا ناي عدلت وهيبو مالته وساقي انت هون تعراقة immediate reaction جميرو بر دما ريكورد لو أنصار دولار ناي إثيوبيا بر نتحت كم زورته أبز أدي ستاندرز بحال تنجير له وطبعا إثيوبيا دما كابت زنبرو نبز خفك خي كم زخل ما تنبهنا تدما تبريو لازم تكسشنج ريت ويكا تشرفي برنا بدولار مالتي دولار كابنو يحوان نا خبر يمتي سنه جدما ابزل على ترزي بصحي كم زلون اتبمنصر دولار تجزيز ما تزنبره نبرد ما ازي خبر مخانون از جتري وزلهم شارت نابنت ازي اتي ناي دولار ابز حلفوان كاب كنت 19 جميرو بغت انا ديبنيرو اجي ابت ترز بصحيلو كاب زلو وجن بزقلت فين لعل قصو خيد كم زخلي زنجر زلو سلازي تايو اتي حدا كابتي عب صقم كون زخلنا تقطبا دما ازي يكون مخنياتو تي باطيرا ناي تهاجر እና ጎደለ خيد ከሎ ናይ ወፃይ ሸርፊ ፀገም ኣሎ መሊሱ ፀገም ክልዎም እዩ እቶም ንግዲ ኣብ ንግዲ ዝነጥፉ ካብ ደገ ዝገዙ ዝነበሩ እቲ ዘለዎም ብር
دولار كرهبو سلازي كله كم يكونون سلازي بوشتاوا عقم دما تهاجر بزح صقامات يزلا اتقطبا دما كابت حماق نابز باسي إن خدك خي كم زخل أزد ما نتي هاجر نتزل وصقتي ماليسو نهرن شجرن كفتر له مخانو يزفلت شو إذا كم زي الغلو أبز حلفون بلومبرغ خمس بلو إثيوبيا كتباناتا يوم كل كم زلو قال يسنيرو هجي نابكال عرسي قد مموداي حنت فيديو أبزي لنك نزرع أخوا كرياكت خنقبرنا سكنس معايا زيا كمل لهم نايب حق كمل لهم أنس بتعمي حاتكم بخلو كمل لهم مالس كمل لهم كلكم سناتكم نابرا أب سدت كمل له أنا تقولنا بوجني بتعمل مرير النجايس ترديهمني بتعمل مرير نخبلكم كله أملاخ مسكنت إن لني سريحي أتوجن زوم عادي بتعمل تسألي يومكم موت بقى كم زوم عدس كم زيت قملنا زلوا خيني سمع عن زلوا جايس بقى أبسمون شد شو معلتي السر حدا جيزي نقالي جيزي سنلو جيزي كسب زمت الدين يزتقلع ترديهمني زغلو سريحة زغلو رهيت أجن أمنا مجرى شاور حجن درجات راح يسترف إمونو خحدو ترديهمني إمونو خحدو خنياتو بزينا يلتشو وسيخ بلخا بزينا يجزا خراي وسيخ بلخا بزينا إنترنت وسيخ بلخا بزي تاكسي بلخا بزي قلبك بتقرص رس جنزبك مقل كل يلوك مجرى شاوري بك راح يدك إمتى تروفوها guys I'm tired of these guys أكل تور حسة لسه دويلهم hello هرمونا وأفيس مت إجازة خراي وسيخ سلزلوخ نزارة فاكيت I'm tired of this shit guys إرتراويا ننكح نبعدنا نملس إذا سدت ولا حنت عيت أمنانيو نخبدنا ندابلو عقن هيوتنا عدمنا جيزينا يزي بقى I'm tired of these guys بقى I know يفلت كل سب بزي خمسة حلو زلو كل سب كم زي خمسة سمع زلو يفلت ترديهمني جنس لزي زارو بليو guys ترديهمني one person has to say this ترديهمني حدا سب بزي إزنا جرزي شجر خزارو ولا خلالو ترديهمني أمج أرشاد دينات اللي إحنا جنا مج أرش يقول بقى نعوم يزخون زيرم جنزهم نعوم يزوصلوا جايز ولا حنت بقى أنا بقى بتعمي اللي أيهم موجود عادي ترديهمني I just wanna go back my country guys politica دوت اللي روز قديفكم كم يجرنا نما حاش عدنا لكم حساب تا She's absolutely right ولا حنت ده زرب ولا حنت عن تعرف زرب وزخليه باللين إذا تبلا زلا fundamentally كله حكيو السيستم تنبرو زلخا ديزاينت كوينن من السيستم أمريكاويان نابنت أب عالمنا لومي the 1% حدا percent ناي عالمنا دارجا 7% ناي حبتني عالمي زكو عاصرو ترجمنا لهم سلازي انتايز بلا زرار بالو عالمنا بملو حمش تبع حدا percent يوم زون نوي بحال ترجمنا لهم 4% دما قصيرو مالو احسبوا لا زربا حدا percent ناي عالمنا نتهبت بملو يوم زكو عاصرو 4% دما ناي عالمنا مالتيو نزوم حدا percent يسرحو كاند علامهم دما انتايو نتوم 9% خينقحو توم 9% كيردوم توم 5% استرافقن نعو نقحو بجاهم تأستوعوا لزا عالم عن ربحاهم يلون كسبكين أبرلو سلازي the 1% hires the 4% يبهات هذا percent نعلمنا تهبتنا تومي 4% بوليتيكانياتاتن كالوت بروباغندا زقبرو ميديان بوليتيكانياتاتن ميديان قصيرهم نهزبي الناشكو ينبرو 5% بعالم جن تكونتات ترديوهم نعوت استوعلوا حماق تخذ لهم زي قالت بلا زي الحجي كاب حماق تمكري ترديوا الشانل لا تكنيك زي تزاريبه السيستم ناس نتعلني فريدم علني بلا بلا نو انت فريدم عليك اسكور حق قريف كان افريقيا خيد كاب سيستم وصي خلاه اوريدي سلامتاي السيستم نعاخ كم جيلا غيري زحزك كل نجر بحركات السيستم تدي تردي خايو ماكينه بجنزب بناي بانك لك احتجزي جزا بناي بانك لك احتجزي ودي خلى خيوت كسخه باريايخه كابت السيستم بفصم كتهد ما يتغنيخ ذاتس واي انا كما كحيليكم كون زا اكل صقا خلني جزا يدلني ستيل يا مفريد سلمتاي ناي 3 عام ديل اندحراتي ولا كفرلو ولا انت خفل كاي خت جزا ناي منغستيو سلازي ياس جزا غزو حما غيكونن جن كل غزي تزبالت انفستمنت نابنت انا اب ستوك ماركت واي اب كريت تقبل كلو قلتفي الكاشيت كا جنزب كاسكا نافريكا خاط حدم سلتخل اب افريكا خي ناتكا بيزنس نعخا زخونكا كونتات هنيسكا نعخا زخونكا مدرخ حيسكا كيت سلازدل زلوغي سلازي نفس وقفنا كنك كنكلالنا تمرتخن وسدالنا ابز خدنا كيدنا كسرحنا كمعبلنا نزغل بفلا يبعدنا قال نجر نخنقبر تكالناتنا خنكفت ناتنا بيزنس خنقبر بيت مرتناتنا خنكفت حكمناتنا خنكفت بيزنساتنا خنكفت هوتيلناتنا خنكفت زخون نجر خنقبر تمرتن وسد مغنياتو اوروبان امريكان تزقند صقاناتهم ناي تمرت صقاي تتقاملو زي كالاي كابت ገንዘብኩም بليز اقمطو سيف قبرو
كم تناتهم كداونتين كم تناتهم بورصة ناكلة تشاهي تجزا لكن استيو دك تبعتيهم كمو مكينة أنا 50 ورسكة انتهيت على أنا 50 مكينة تجزا زلها أنا ماني خاطريو بتجنزب حزو إنفست كبره بتجنزب دما إنفست نحوارو كعبيال كايكونن كساب زدلوا كبلانات كاب أفريقيا بجلمله أنا really hope على دما دكنا صبوا جرنا نبي أب سيستم بارايون كوندي كونس نعدهم كيدهم صبوا نجر نخجبرو نتبع عيام نمهرم من قصير ترى دما حدرا بتدقق من حتى تلنا نتزبي كم يجر كات صعبه كم يجر كات نبخاتهم صو كم يجروا تزبا بعدو كوفر خل كم يجروا أرتعدو كواسايخل لازم نسيت ترني في الكازولو حدراهم كابتز نبره بزلع على منفس نتزبي نبعدو نخاتو كسرحن نتي أبيرتران ما قلو زقلقل زلو سرح زلو بتاع بنات زقلقل زلو عدل لخفترلو بجنزبو عدل لخفترلو نسرح عدل لخفترلو كابتن السوس قبر زلو تسرح دي تقطير دي كسرح كابت سراويت مسكده زبالة عدلات نغرق بويدمات منقسي نتوم أب سراويت زنبرو ترى حلفا خجبر نتكاله هزبجن اتي دقزو له عدلات نيسرح نخفتر كواسوك خلاله بخمس من قدد ماينا أبعدنا زبالة لو كنا متنغل السيستم أوروبا نا أمريكا جن كيش كعنا كنت نقال لنا السيستم is designed to serve the system بوليتيكنياتا تواسعتيو زخوانا نجار زقبروا يبلومن أمبو بتصبوا غيركم زبلوكم زلوا أنت يجارب زلوا قال أختبروا تخليكم أتمنى السيستم ترداهم ترديكم على هذا جزء ترديك خلون الجبابات هذا ما زي تخلط خوين كاي can't do anything فلذي كنزب كحس systematically and effectively invest جبرو نحوارو كم زي تف كأشيلو كعب خمس غل سلام تايجن أبانكو كفتيلو تبانكي زت كمالو زلو نسخان عخاك كعبيا كازغل بتخكل إني من قد فلي كاستوعيلك أنت زي اللي دما ولا invest يتكبروا يردعكم تخينوا جنزبكم حسكم قفلوا أبزيد ليكم أدايتو تو عندي دايتو تو حشش تاي تخونوا دوكم صبوا غيركم عبيو بهالقوم مهروم بهالنا مهروم حبرتسبنا مهروم حدا معالتي أبعدنا خيدهم نتابلز تعدنا ناتهم تسقى مخانتهم ناتهم رست مخانا نفليتنا نساتهم زخبروا لعد تكون كلنا كنسرحن كنبقسن ناتهم حصنكو نالو مارستي أبزخ قدفيه I really hope everybody نزكو دايزي ترديون تجنزيبون نكخيد ناتمنخون نالو مارس أبزخو دي please like جبروا support جبروا عبالاتنا زي channel كون نابلكو كسانا بتوكم يتصبغوا ኣብ ሂወትና ሱርበት ተኻውሎ ጥኽን ገብር ንደልዶ እምበር ንደልን ተኾይና ለዘን ሰለስተ ነጥብ ንከተል መጀመርያ ይውሓድ ይብዛሕ ገንዘብ ካብ ባንክ ብናፅነት ባንክ ዘገልግል ዘሎ ንዓኻ ንኸገልግል ኣብ ስቶክ ማርኬት ኢንቨስት ግበሮ ወይ ኣብ ክሪፕቶ ኢንቨስት ግበሮ እዚ ግን ፈሊጥካን ኣለሊኻን ብውሑስ መንገዲ ክትገብሮ እንትኽእልካ እቲ ዝበለፀ እዩ ቁፅሪ 2 ድሕሪ ስራሕካን ትምህርትኻን ኣብ ክንዲ ቲቪን ዩቱብን ካልእን ግዜኻ ተባኽን ንዓኻ ክጠቕመካ ዝኽእል ንፅባሕ من قد عوض كونك كازغل كلتات نختم عبل مسحات من باب ديو كورسات موساد ديو أب إنترنت ريسيرش مقبار ديو زي خاطة تعملو أتاسال سيت دما لو من عاخا صباح دما ندك خاك هون زغل بيزنس دي جزا أب أفريقيا كجزء وطني هاللخا نزمان قد زك حجز الناس غل استفل عليه كورسات لنا أعطيهم ريكم حبريتا وصدوا برقص ما كتعملكم يخل أب هيوتنا ناتو قرصنا فتره واقع فيلونا نيو ببترا ببره كتسابا صباي بوين حساب كوراربه برامالو تاريخ يغدو ولا يغدو